እንታይ ኣጋጢምኒ ዝሓለፈ ግዜ፣ ሓደ ቴሌፎን ደዊልለይ፣ "ሃሎ ማይናስ፣ ክረኽበካ ደልየ።" ሓራይ ኢልና ከድና ተራኺብና። እንታይ ነይሩ? "እወ፣ ደርፊ እንድየ ክሰርሕ ደልየ።" "እወ፣ ኣለካ ድዩ?" "እወ፣ እሞ ኣስማዓኒ" ኢለዮ፣ የስማዓኒ። እታ ደርፊ መትሓዚ ይብላ፣ መእተዊ ይብላ፣ በየን ትጅምር፣ በቃ ደርፍስ ኣይኮነትን። "ዋ፣ እንታይ ኾንካ ትደርፍ ኣለኻ?" እብሎ ኣለኹስ፣ ስቕ ኢልና ካብ ኮፍ ኢልና ንውዕል። ገርመካ እዩ፣ መሞያኻ ምፍላጥ ጽቡቕ እዩ። ደሓር ሓደ ሰብ ዝበለኒ ዘኪረ። ቀደም ሰብ እንድሕር ሞይቱ፣ "ወሊዱ ዶ?" ኢኻ ትብል። ሎሚ ሰብ ተሞይቱ ኸ ደሪፉ ዶ? ካብ ከምዚ ክንድሕን ጻዕርን ጥበብን ዘለዎ ጥበብ ኣብ ምፍራይ ክንሕለል የብልናን። ሓደ ግዜ ሓደ ናይ ቤንት ሽተ ጌራትሉ መጥባሕቲ ክገብር ሆስፒታል ይኸይድ። ኣጋጣሚ መጥባሕቲ ገይሩ ወዲኡ ንገዛ ምስ ተመልሰ ካብ ሆስፒታል ቴሌፎን ድወሎ። "ሃለው፣ ሃለው፣ መጥባሕቲ ጌርካ ኔርካ?" "እወ።" "ሕጂ እባ ምጻና ቅልጥፍ ኢልካ። ደሓን ዲኹም? ቀልጢፍካ ጥራሕ ምጻእ።" ብጉያ ኸይዱ ኸይዱ፣ "ሰላም፣ መጥባሕቲ ገይረ ነይረስ ምጻና ኢልኩምኒ።" "እወ፣ ክስታይ እንዲና ረሲዕናልካ፣ ኣብቲ ውሽጢ ከብድኻስ ጡጥ ረሲዕናልካ።" "ጡጥ?" "እወ፣ ጡጥ።" "ጡጥ፣ ጡጥ?" "እወ፣ ጡጥ፣ ጡጥ። ኣብ ከብደይሲ ጡጥ፣ ኣብ ከብድኻስ ጡጥ። እሞ ይቀመጥ ዶ ይውጻእ?" "ክነውጾ ኢና ጸዊዕናልካ።" ኣትዮም ከይዶም ጠቢሖም ጡጥ ኣውጺኦም ሰዲዶሞ። ከይዱ፣ "እዋይ ጡጥ፣ እዋይ ጡጥ" እንዳበለስ ጭር ተልዩ። "ሃለው፣ መጥባሕቲ ዶ ጌርካ ጸኒሕካ?" "ካልኣየይ እምበር ጌረ። ንዓበል ደሊናካ ኣለና ምጻእ። ደሓን ዲኹም? ዝተረስዐ ኣቕሓ ኣለኩም ድዩ?" "ደሓን ምጻና እሞ።" ከይዱ፣ "ከመይ ውዒልካ? ደሓን ዶ ውዒልካ?" "ደሓን እየ። እወ፣ መቐዝ እንዲና ረሲዕናልካ።" "መቐዝ?" "እወ፣ መቐዝ። ኣብ ከብደይስ መቐዝ ኣሎ?" "እወ፣ መቐዝ ኣሎ። ዋይ፣ ዝኸብድስ ጡጥ ጸውር፣ መቐዝ ጸውር። እሞ ተውጽዎ ዲኹም ዋላ ኣብኡ ይኹን?" "ኖ፣ ኖ፣ ክነውጾ ኢና እምበር። ኣብ ከብዲ ሰብ እንዳእተኹም እንዳሰደድኩም መባይኹም ንብረት ስኢና፣ ንብረት ስኢና ትብሉ ደሎ። እንታይ መዓት ወረደና ወደይ።" ሽዑ ጸዊዖም መቐዝ ኣውጺኦም፣ "ገለ ረሲዕኹም ከይትህልዉ ፈትሹ።" "የብልካን፣ የብልካን።" ክሰፍይዎ ጅምር ምስ ኣበሉ፣ "ኖ፣ ኖ፣ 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 ኣይትስፈዩለይ፣ ሻርኔራ ግበሩለይ፣ ምናልባት ከይትርስ።" ሓደ ግዜ ኣደይ ለምለም ዝበሃል ኣለዋ ኣብቲ ጎረቤትና። ወደን ብመስተ፣ ብባእሲ፣ ብስርቂ ትንፋሰን ኣምሊቕወን። ሕጂ በቃ ዝገብሮ ይእሰር፣ ይወፅእ፣ ይፍታሕ፣ ይእሰር፣ ተረንሽዋ ኮይኑ። ሕጂ ሓደ ግዜ ጎይታ ተቐቢሉ። ሕጂ ጎይታ ምስ ተቐበለ ነደይ ለምለም መፂኦም እንታይ ይብልወን? "ዋ፣ ኣትን ኣደይ ለምለም፣ ወድኽን ደኣ ጎይታ ተቐቢሉ?" "እሱ ደኣ ቅበልወ፣ እሱ ኸቅበሎ ዶ?" ድሒሩ ከምቲ ካብ ቤት ማእሰርቲ ድእሰር ይፍታሕ፣ ካብ ጎይታ ኸኣ ተቐቢሉስ እንደገና ኸኣ ተጣይሱ። ብድሕሪኡ እንታይ ይብልወን? "ኣትን ኣደይ ለምለም፣ እዚ ወድኽንሲ ኣዋፂእና ሱዳን ደይንሰዶ?" ኣዋፂኦም ከኣ ካብኡ መልስዎ። ሓደ ኸኣ በዛ ዓዲ ጥልያን ከይዱ፣ ኣጋጣሚ ጋሻ እዩ ነቲ ዓዲ፣ ኣብ ሓደ ቤት መግቢ ይኣቱ። ኣብ ሓደ ቤት መግቢ ምስ ኣተወ፣ ኣብዚ ጎኑ ሓደ ጻዕዳ ነይሩ፣ እሱ ኸኣ በዚ ኮይኑ ሽሮ ኣዚዙ፣ እቲ ጻዕዳ ኸኣ ፓስታ ኣዚዙ። ሕጂ እቲ ጻዕዳ እንታይ ይብሎ? "ቦኖ ፔቲቶ።" እሱ ኸኣ "ግርማጼን ዓንዱ፣ መን ሽምካ?" ዝበሎ መሲልዎ። በሊዖም፣ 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 በሊዖም ይኸዱ። ካልኣይ መዓልቲ ኸኣ መጽእ፣ እቲ ጻዕዳ ኣብኣ፣ እሱ ኸኣ ሽርኡ። ጻዕዳ "ቦኖ ፔቲቶ፣ ትማል እኮ ነጊረካ፣ ግርማጼን ዓንዱ ምሽ ኢለካ?" መቸም ከምዚ እንዳተባሃሉ ንዕሩኽቱ ረኽቦም ሽዑ። ሓደ ጻዕዳስ ኣሎ። ኩሉ ግዜ ቦኖ ፔቲቶ ብለኒ። ግርማጽዮን ዓንዱ ብሎ። ቦኖ ፔቲቶ፣ ግርማጽዮን ዓንዱ። ኣንታ ፋራ፣ መን ሽምካ ኣይኮነን እኮ ኢልካ። ብሩኽ ምሳሕ ማለት እኮ እዩ። ከምዚ ንሕና ክንበልዕ ከለና ንቐደም ንብል፣ እሶም ከኣ መግቢ ክጅምሩ ከለዉሲ ቦኖ ፔቲቶ እዮም ዝብሉ። ከምኡ ማለት ድዩ? እሞ ቀዲመዮ ደሓን ከምኡ ዘይብሎ ከይደ ኢሉ እዚ ወዲ ብጉያ ከይዱ ኣብቲ ቤት መግቢ ቀዲምዎ ጸኒሑ፣ መግቢ ኣዚዙ፣ ወዮ ጻዕዳ መጽእ፣ ሓውና ቦኖ ፔቲቶ እብሎ ንጻዕዳ፣ ጻዕዳ ኸኣ ግርማጽዮን ዓንዱ። ትግርኛ ምሂርዎ። ሓደ ኸኣ ለይቲ ተሲኡ ረጊጻትኒ፣ ረጊጻትኒ፣ ረጊጻትኒ ጥራሕ እዩ ድብል። ዋእ፣ ኣዲኡ በስመ ኣብ በል በጃኻ፣ በስመ ኣብ በል፣ በስመ ኣብ በል። ንጽባሒቱ ኸኣ እድቅስ ሰዓት 1 ክትከውን ከላ፣ ረጊጻትኒ፣ ረጊጻትኒ፣ ረጊጻትኒ። ዋእ፣ እንታይ እያ ትረግጸካ? በጣሕ። እዋይ፣ ዝወደይሲ ገለ ጋኔን ኣትይዎ ኣሎ። ብድሕሪኡ ኸኣ ረጊጻትኒ፣ ረጊጻትኒ። እንታይ እያ ትረግጸካ? ኤነትረ። ምስ መረራ ናብ ሓደ ፈላጥ ወሲዳቶ። ናብ ሓደ ጠንቋላይ። እቲ ጠንቋላይ ከኣ ኣብዚኣ ክታብ ኣሲሩሉ። ክታብ ኣሲሩሉ። ብድሕሪኡ ረጊጻትኒ የለ፣ ዓምጢቓትኒ የለ፣ ኤነትረ የለ፣ ቦጥ የለ፣ በጣሕ የለ። እቶም ደቂ ገዛውትስ ገሪሞም፣ ኣታ እዚ ገዲፍዎ፣ እዚ ጠንቋላይስ እንታይ ኣሲሩሉ ኸውን ኢሎም ደቂሱ ከሎ እታ ክታብ ወሲዶማ። ግንጽል፣ ግንጽል፣ ግንጽል ተበሉ ክንድዚ ድኸውን ወረቐት። እንታይ ድብል ጸኒሕዎም ኣብኡ? ዓባይ መኪና በዚ ምሕላፍ ኣይፍቀድን እዩ። ሓንቲ ሰበይቲ ኸኣ ጥንቁልና ክትመሃር ደልያ። ጠንቋሊት ክትከውን ደልያ። ማለት ካብ ብንእሽተኣስ ባህጊ ነይርዋ ናይ ጥንቆላ። ንሓደ ጠንቋላይ ከይዳ፣ ወኣቱም ኣነሲ ጠንቋሊት ክኸውን ብጣዕሚ እየ ዝደሊ። ስድራይ ግን ስለ ዘይፈልጥዎ ዝነበሩ ድልየተይ ኣብ ትምህርቲ ዓለም እትዮምኒ እምበር ኣነስ ጥንቁልና ብዓይነይ እዩ ክወጽእ ዝደሊ። ካብዚ ክሳብ ካቴድራል ሰብ ተሰሪዑ ሕማሙ ክፍውሶ ክርኢ እንከለኹ ዕግበት እዩ ዝስምዓኒ። ሕጅስ ደይትምህሩኒ ጥንቆላ። ክጥንቁሊ ደሊኺ? እሞ ጽባሕ ሽፎን ጌርኪ ምጺ። ሰበይቲ ንጽባሒቱ ሽፎና ተኸዲና ትመጽእ። መጺኺ? ሕራይ፣ በሊ ኣብዚኣ ደው በሊ። ሰበይቲ ነጸላ ከውርድዮ፣ ሕራይ። ሰጥ። ጠንቋላይ በዚ ክሕዛ ጀሚሩ። ይድይብ። ዋ። ይድይብ። ዋ። ይድይብ። ኣብዚ ከባቢ ጡባ ክሕዛ ምስ ቀረበ፣ ወኣቱም ሰብኣይ ገለ ደኣ ክትገብሩኒ ደሊኹም ከይትኾኑ፣ ርኢኺ ምጥንቋል ጀሚርኪ፣ ምጥንቋል ጀሚርኪ። ኣሕጺርካ፣ ኣሕጽር ኣቢልካ ምስ ግዜ ሓጎስካ ኣካፍሎም። እንቋዕ ሓጎሰና። ማለት፣ ኩሉ እቲ ዝተሰርሐ ርጡብ እንደ ክዛረብ ደልየ፣ ማዕለሽ ኣይትሓዙ። ኩሉ እዚ ክንሪኦ ዝጸናሕና ብሉጽ ስራሕ እዩ። ናይ ብሉጽ ከኣ ብሉጽ ክህሉ ስለ ዘለዎ ኣነ ተረቑሐ። ብመርቁሐይ ከኣ እንቋዕ ተረቋሕኹ። ናተይ ርቑሓት ከኣ ናይቶም መሳርሕተይ ረቋሒ ስለ ዝኾነ እንቋዕ ሓጎሰና።